ኣገልግሎት ቴሌቪዥን ኤርትራ መደብ ዕላል ጥበባት እዩ። ሰላም፣ ከመይ ትቕንዩ ክቡራትን ክቡራንን? ናይ ሎሚ ትሕዝቶና ኣብ ሓፈሻዊ ስነ ጥበብ ዘተኮረ ክኸውን እዩ። ንስነ ጥበብ ቅብኣ ድማ ዝድህስስ እዩ። እዚ ኣብ ናይ ርሳስ፣ ናይ ማይን ዘይትን ቅብኣታት ድማ ማእከል ገይሩ ዕላል ክህልወና እዩ። ኣብዚ ኣብ ስቱድዮና ድማ ነዊሕ ዓመታት ኣብዚ መዳያት እዚ ዝነጠፈን ዝነጥፍ ዘሎን በዓል ሞያ ግራፊክስን እውን እዩ፣ ስነ ጥበበኛ ኣስመሮም ጠዓመ። ስነ ጥበበኛ ኣስመሮም ጠዓመ ዳርጋ ካብቶም ሕቡኣን ኢልና ንገልጾም ስነ ጥበበኛታት እዩ። ኣብ ዝተፈላለየ ቦታታት ድማ እዚ ናይ ኮፕቲክ ኣርት ወይ ድማ ናይ መንፈሳውያን ስእልታት ዘዘውትር እዩ። ኣብ ዝተፈላለየ ዓድታትን ከተማታትን ድማ ፍርያቱ ተሰቒሉ ይርከብ። ምክትታልኩም ብምዕዳም ብቐጥታ ናብ መደብና ክንሰግር ኢና። መጀመርያ ዘየመስግነካ፣ መብዛሕትኡ እዋን ከም መረዳእታ ሓደ ስነ ጥበበኛ ክንብሎ እንተኾይና፣ ናይ ስነ ጥበብ መረዳእትኡ ምፍላጥ ኣዝዩ ኣገዳሲ እዩ እሞ፣ ንስነ ጥበብ ቅብኣ ከመይ ኢኻ ትርድኦ? ኦኬ፣ መጀመርያ ዕድመ ዘቕረብኩምለይ የመስግን። ብምቕጻል ድማ ናብቲ ዝሓተትካኒ ሕቶ ክመጽእ ተኾይነ፣ ቅብኣ ክንብል ከለና ኣዝዩ ሰፊሕ ኣምር ዘለዎ እዩ። ዜሩ ዜሩ እቲ ኣነባብራ ናይ ሰባት፣ ምዕባለ ናይ ሰባት፣ ባህሊ ናይ ሰባት ብጥበባዊ መንገዲ፣ ብፍላይ ድማ ኣብቲ ናትና ሞያ እንድሕር ክንዛረብ ኮይና፣ ብቅብኣ ጌርካሲ ኣጸቢቕካ ሰሓቢ መልክዕ ጌርካ ምቕራብ ምበልክዎ ሕጽር ኣቢለ ማለት እዩ። ዋላ እኳ ሰፊሕ እንተኾነ እቲ ኣምር ናይ ቅብኣ። ጽቡቕ። ምናልባት ሕጂ ከምዚ ኣቐድማ ኢለ ዝጠቐስክዎ ንማይ፣ ናይ ሕብሪ ማይ ወይ ድማ ናይ ዘይቲ፣ ናይ ርሳስ እውን ሓደ ካብቶም ኣዘውቲሮም ዝሰርሕሉ ኢኻ እሞ፣ ብናትካ መረዳእታ ነዚኦም ኣገባባት ወይ ድማ ትጥቀመሎም ሚድዮም ከመይ ኢኻ ትገልጾም? ከመይ ኢኻ ከ ተዘውትሮም? ኦኬ። መጀመርያ ዋላ ብርሳስ ክንጅምር። ርሳስ ኩላህና ከም ንፈልጦ መጀመርያ ሕንጻጽ ክትጅምርሲ እታ ናይ መጀመርያ መሳርሒት ናይ ሓደ ስነ ጥበባዊ ርሳስ እያ። ስነ ጥበባዊ ክኸውን ሓሲቡ እውን እንደይኮነሲ ዳርጋ ምስ ጻዕዳ ወረቐት ወይ ምስ ካንቫስ ተላልዮ ርሳስ እያ። ኣብኣ ምስ ሓናጸጽካ ዝህቡኻ ትርጉም ምስ ረኣኻ፣ ዳርጋ ንስኬች ጥራይ እውን ዘይኮነሲ ብርሳስ ውዱእ ስራሕ ክተቕርብ እውን ዝከኣል እዩ። ፖርትሬት ክኸውን ይኽእል፣ ዋላ ካልእ ክኸውን ይኽእል ማለት እዩ። ካብዚ ብምቕጻል ናይ ሕብሪ ማይ ዝበሃል ኣሎ ማለት እዩ፣ ዋተር ከለር ኩላህና ከም ንፈልጦ። እሱ ድማ ሕብሪ እንዳጠማዕካ ዝስራሕ ስራሕ ኮይኑ፣ ቁሩብ ርቕቕ ዝበለ ክእለት ዘድልዮ፣ ምስትውዓል ዘድልዮ፣ ምኽንያቱ ሓንሳብ እንዳሰራሕካ ከለኻ ጌጋ ምስ ትፍጽም ብዙሕ ንክትእርሞ ዘለካ ዕድል ውሕድ ዝበለ እዩ። ስለዚ ፍሉይ ጥንቃቐ፣ ፍሉይ ክእለትን ኣድህቦን ዝደሊ ኮይኑ፣ ፕራክቲስ እውን ደሊ እዩ ናብኡ ክትበጽሕ። ኣብ መወዳእታ ብኡ ዝስርሑ ስራሕ ከኣ ርእሱ ዝኸኣለ ጽባቐን ተምሳጥን ዘለዎ እዩ። ሓደ ሓደ ግዜ እውን ዘውትሮ እየ እቲ ዓይነት ሕብሪ። ካብኡ ምቕጻል ናይ ኦይል ከለር ይበሃል ኣሎ። ኦይል ከለር ዳርጋ እቶም ዓበይቲ ስራሓት ናይ ፔይንቲንግ ዋላ ናተይ እውን ኣለዉ። ንምድላው ዝሕግዝ ዓይነት ሕብሪ እዩ። ኣዝዩ ብዙሕ ዕድል ድበካ ማለት ዋላ ጌጋታት ምስ ትፍጽም እውን እንዳደረብካ ድዩ ግዜ እንዳሃብካ ድዩ ከተመሓይሸሉ ትኽእል ክስታይ ኣለዎ። ቁሩብ ናይ ዘይቲ ሕብሪ እንታይ እዩ ግዜ የድልዮ። ሓደ ስራሕ ምስ ጀመርካያ ቁሩብ ክሃፈልካ ኣለዎ። ንሓደ መዓልቲ ክልተ መዓልቲ ቁሩብ ሒዙ ምስ ጸንሐ ኢኻ ትቕጽል። ጥንቃቐን ግዜን ሓተካ። ካብኡ ሓሊፉ እቲ ቴክኒክ ተመሳሳሊ ምስ ናይ ኦይል ከለር ኮይኑ ግን ብማይ ትጥቀመሉ ኣክሪሊክ ዝበሃል ከኣ ብሉጽን ተፈታውን ዓይነት ሕብሪ መጺኡ ዳርጋ ነቲ ኦይል ከለር እውን ዓብሊልዎ ኣሎ ብዚ ግዜና። ኣነ እውን ብብዝሒ ዝጥቀመሉ ዓይነት ሕብሪ ኣክሪሊክ እዩ። እሱ ሕጂ እንታይ ብልጫ ኣለዎ? መጀመርያ ብማይ ኢኻ ትጥቀም። ብዙሕ ዘይቲ ድዩ ንኽነቕጸልካ ገለ ግዜ ተጥፍኣሉ የብልካን። ኣብ ርእሲኡ ድማ መተዓጻጽፈካ እዩ። ድላይካ ዓይነት ሌየርስ ንክትገብርሲ ሽዑ ሽዑ ማለት እዩ ይሕግዘካ እዩ። በዚ መጠን እዚ ዝፈትዎ ሕብሪ እዩ። ኣዝዩ ጽቡቕ ሕብሪ ዋላ ዝውቱር ዘሎ ኣብዚ ግዜና እውን ኣክሪሊክ እዩ ክብል እኽእል። መብዛሕትኡ እዋን እቶም ቀዳማውያንን ካልኣውያንን ተባሂሎም ሕብርታት ዝግለጹ ኣለዉ፣ ወይ ድማ እቶም ውዑያትን ዝሑላትን ተባሂሎም ዝጥቀሱ እውን ኣለዉ። ኣብ ብዙሕ ስራሓትካ ተዘውትሮም ድሙቓት ኣለዉ ክሪኦም ከለኹ ኣብ ስእልታትካ። እቲ ናትካ ቀንዲ ወይ ድማ ዝያዳ ተዘውትሮ ሕብሪ ከይናይ እዩ? ሕጂ ኣነ ብሓፈሻ ኣብ ዝኾነ ሕብሪ እቶም ዝሕል ዝበሉ ሕብሪ እንድዮም ዝፍተውኒ። ብዝሒ ስራሓት እውን ኣለውኒ፣ ዋላ ብፍላይ ኣብ ብውልቀይ ዝሰርሖም ኣብኡ ዘተኮረ ኣለዉ። ገለ ገለ እዋን ግን ምስቲ፣ ሓደ ሓደ እዋን ከም ስነ ጥበበኛ ናትካ ጥራይ እውን ዘይትሰርሓሉ ግዜ ኣሎ። ናይ ሰባት ጠለብ፣ ትእዛዛት ኣሎ። ሕጂ ኣብ ከምኡ መብዛሕትኡ ግዜ ናይቲ ክላየንት ወይ ከዓ ናይቲ ዓሚል። ዝእዝዘካ ሰብ እውን ይውስኖ እዩ። ሕጂ ንኣብነት ኣብዚ ናይ ኮፕቲክ ዝሰርሖ ስራሓት፣ ናይ ቸርች ፔይንቲንግ ማለት እዩ። ወላ ቤተ ክርስቲያናት። እወ፣ ኣዝዮም ውዕዋዓት ሕብሪ እዮም ዝእዝዙኻ ዋላ ዝጠልቡ። እቲኦም ንዓይ በርቲዖምኒ እዮም እዞም ሕብሪ እዚኦም ሲ ካብቲ ናተይ ወፂኦም እዮም ክብሎም ዝፀናሕኹ። ኣንኮራ እዚ ሕብሪ እዚ ደኺሙ ኣሎ፣ ስእልኻ ፅቡቕ እኳ እንተኾነ ከምዚ ግበረልና፣ እወ፣ ሃሲሱ ኣሎ፣ ክብርታዕ ኣለዎ ተባሂልካ እውን ክስታይ ድፍኢት ትግበረልካ እዩ። ብዝኾነ ግን ኣነ ብናተይ ምርጫ ብዝሕል ዝበሉ፣ ምስቲ ናተይ ውሽጣዊ ባህጊ ይመርፆም። እስከ ክንተኣሳስሮ ካብዚ ዝለዓልካዮ ነጥቢ ተበጊስና፣ ኣብ ኤርትራ ምናልባት ዝጠንተወ ታሪኽ ናይ ስነ ጥበብ ክንብል እንተ ደኣ ኮይና፣ እቶም ኣብ በዓትታት ዝሰኣሉ ዝነበሩ ብጻዕዳን ብጸሊምን ናይ ዝተፈላለዩ እንስሳታት እዮም። ከም ኣብነት ኣብ በዓል ቆሓይቶ ገለገለ ኣሰራት ይርከብ እዩ። ብድሕሪኡ እዚ ባይዛንታይን ኣርት ክንብሎ ንኽእል ኢና፣ እዚ ኮፕቲክ ኣርት ዝበሃል። ንሱ እውን ዳርጋ ኣብ ዝተፈላለየ ጉዕዞታት ነዊሕ ዝቐጸለ እዩ እሞ፣ ብዘይካ ኣብቲ ናይ ሃይማኖታውያን ትካላት ኣብ መሳጊድ ይኹን ኣብ ቤተክርስትያን እውን ኣብ ኣባይቲ እውን ንረኣዮም ሸሊሕ ገጽ ዘለዎም ኣብ ናይ ባህልን ናይ ካልእን እሞ ብዛዕባ ባይዛንታይን ስነ ጥበብን ዘለካ መረዳእታን ኣብ ጉዕዞ ታሪኽና ወይ ድማ ኣብ ሕብረተሰብና ዘለዎ ጽልዋታትን ከ እንታይ ይመስል ትብል? ባይዛንታይን ከምቲ ሽሙ ዝሕብሮ ዝያዳ ኣብዚ ናይ ምብራቕ ኤውሮጳ እንድዩ ጀሚሩ፣ ዋላ እቲ መበቆል ናቱ እውን ኣብኡ እዩ ዝስራሓሉ ነይሩ። ደሓር እቶም ቀዳሞት ኣብ ሃገርና ይኹን ዋላ ኣብዚ ከባቢና ክሰርሕሉ ወይ ከዘውትርዎ ዝጀመሩ ኣብዚ ናይ ኣኻውሕ ድዩ ኬቭ ፔይንቲንግ ተባሂሉ ዝፍለጥ፣ እወ፣ ናይ በዓትታት ቅብኣ፣ መብዛሕትኡ እቲ ስታይል ናይ ባይዛንታይን ስታይል እዩ። ምኽንያቱ እሱ እንታይ እዩ? ኣጋንኖ እዩ። ንኣብነት ንሓደ ስራሕ ክትሰርሖ ከለኻ እቲ ፕሮፖርሽን ወይ ከዓ እቲ መጠን ምግጋይ ዘይኮነሲ እቲ ቅዲ ናይቲ ባይዛንታይን ደውረሶ ኣጋኒንካ ምስራሕ። ንኣብነት የዒንቲ ሲ ክልቲኡ ዒንቲ ዳርጋ ተላግቦ ተፍጥጦ። ሕጂ እቲ ከተጉልሖ ትደሊ ናይቲ ሜሴጅ ናይቲ መልእኽቲ ኣርእስቲ ብዓይኒ ክተመሓላልፎ እንድሕር ደሊኻ ወይ ብእግሪ ኣዝዩ ዘይመጣጠን ርኢ ኣቢልካዮ ክስታይ ዝገብረካ። ግን ዝበዝሑ እቶም ጥንታውያን ሰኣልቲ ናይ ሃገርና ኹን ዋላ ኣብዚ ከባቢና ዝነበሩ ሰኣልቲ እውን ዘዘውትርዎ እዩ። ስጋብ ሕጂ እውን ዳርጋ ከምዚ ሲምቦል ናይ ኮፕቲክ ወይ ከዓ ናይ ቸርች ናይ ቤተክርስትያን ፔይንቲንግ ክትብል ከለኻሲ ምስ ባይዛንታይን እዩ ዘተሓሓዞ። ቁሩብ ኣብዚ እዋን እዚ እንዳመፃና ክንከይድ ከለና ግን እቲ ተቐባልነቱ ቁሩብ እንዳጎደለ ከይዱ። ዳርጋ ኣይመጣጠን እዩ። ድሕሪ እዚ ናይ ዘበነ ተሃድሶ ናይ በዓል ሊዮናርዶ ዳቪንቺ ዝነበረ ጽልዋታት እውን እቲ ሰብ ብፍላይ ኣብዚ ቤተክርስትያናት ዝሰኣሉ ስእልታት ናብ ሪያሊዝም ናብዚ ክውንነት እንዳተቐየረ ምስ መፀ ዳርጋ እቲ ተቐባልነቱ እናወሓደ ከይዱ። ብኡ መጠን ከዓ እቲ ጠለብ ናይ ሰባት እውን ኣብቲ ሪያሊዝም ስለ ዘድሃበ ኣብቲ ሪያሊዝም ከመይ ጌርካ ነቲ ዝወሃበካ መልእኽቲ ኣብ ሓንጎልካ ኢንተርፕሬት ጌርካ ናብቲ ክውንነት ምቕያር ስለ ዘበለ ቁሩብ ተቐባልነቱ እናነከየ እዩ ከይዱ ብዚ እዋን እዚ። ጽቡቕ። እስከ ናብ ተመክሮኻ እሞ ክንመጽእ፣ ምናልባት እዚ ዘለዓልናዮ ኣርእስቲ ምልስ ኢልና ክንጥምቶ ንኽእል ኢና፣ ግን ናትካ ናይ ስነ ጥበብ ጉዕዞ፣ ብዙሕ እዋን እቶም ኣጸቢቖም ዝፈልጡኻ ፈልጡኻ እዮም፣ እቲ ዝበዝሐ ኣካል ሕብረተሰብ ከኣ ምእንቲ ተመክሮኻ ክግንዘብ፣ ናይ ጉዕዞኻ እንታይ እዩ ዝመስል? እቲ ቀዳሞት ጽልዋታትካ ይኹን በብግዚኡ ዝወሰድካዮም ስልጠና፣ በብግዚኡ እውን ዝሰራሕካዮም፣ ካበይ ተበጊስካ ኣበይ በጺሕካ ዝብል ተዘንተኻዮ ጽቡቕ እዩ። ኦኬ፣ ጽቡቕ ሕቶ። መጀመርያ እቲ ስነ ጥበብ ዳርጋ ከምዚ ምስ ነብስኻ ዝፍጠር ዝንባለ ክትብሎ ትኽእል ወይ ተውህቦ፣ ብዙሕ ኣይርድኣንን ነይሩ፣ ግን ኣብቲ መባእታ ቤት ትምህርቲ ከለኹ ካብ መዛኖይሲ ፍሉይነት ነይሩ። ሕጂ ንኣብነት ከም ፕሮጀክት ናይ ትምህርቲ ኣዳልው ክበሃል ከሎ ባዕለይ እየ ደዳልዎ። ሕጂ እሳቶም እውን ኖ እዚኣ እስኻ ኢኻ ተዳልዎ፣ እስኻ ኢኻ ጽቡቕ ትሰርሕ፣ ኣይርድኣንን እዩ። እሶም ከምኡ ብሉኒ፣ ኣነ እውን ባህ ኢሉኒ እየ ዝሰርሖ። ኣብ ርእሲኡ ድማ ኣብ ዝኾነ ቦታ ክኸይድ ከለኹ፣ ጎደናታት ድዩ ኣብ ዓበይቲ ናይ መንደቕ ስእሊ ቅብኣታት ክርኢ ከለኹ፣ ጠጠው ኢለ ግዜ ጥፊኤ ተመሲጠ እየ ዝሪኦ። ሕጂ እዚ ክሪኦ ከለኹ እቲ ዝንባለ ምሳይ ከም ዝዓበየ እየ ዝፈልጥ ነይረ። ግን ሰኣላይ ክኸውን እየ ኢለ ኣብቲ ግዜ እቲ ሓሲበ ኣይፈልጥን። ዝያዳ ሰኣላይ ክኸውን እየ ኢለ ዝሓሰብኩሉ እዋን ድሕሪ ናጽነት ማለት እዩ። ኣብ ናጽነት ኤርትራ ምስ መጸ ብዙሓት ኤግዚቢሽናት ክዳለዉ ጀሚሮም። ኣዝዮም ዓበይቲ ስነ ጥበበኛታት ኣብ ዝተፈላለየ ጋለሪታት ኤግዚቢሽን ከቕርቡ ምስ ጀመሩ፣ እሞ ከመይ ገይሮም ኣምጺኦሞ? በቃ እቲ ኤግዚቢሽን ደጋጊመ እየ ዝርእዮ ነይረ። ኣዝዩ ምስጠኒ ነይሩ። ሽዑ እዩ ድማ ብፍላይ ኣብዚ በዚ ኣጋጣሚ ክዝክሮን ከመስግኖን ዝደሊ ስነ ጥበባዊ ወልዱ ኣፈወርቂ ወልቄሳ ኣብ ናይ መንእሰያት ኮርስ ትምህርቲ ኣብ ዝህበሉ ዝነበረ 93 ኣብኣ ኣሃዱ ኢለ ኣብቲ ወግዓዊ ናይ ትምህርቲ ስነ ጥበብ ዝተላለኹ። ምስ ስነ ጥበብ ጥራይ ዘይኮንኩ ምስ ከማይ ዝንባለ ዘለዎም ስነ ጥበበኛታት እውን ኣብኡ እየ ተላልየ። ብዙሓት ስነ ጥበበኛታት ሽዑ ዝተላለኽዎም ወይ ሽዑ ብሓንሳብ ክንመሃር ዝጀመርና እውን ስጋብ ሕጂ ከም ዓበይቲ ሰኣልቲ ኮይንና ንራኸብ፣ ብሓንሳብ እውን ንሰርሕ ኢና። ኣብኡ እዩ ዝጅምር። ካብኡ ኮርስ ናይ ክረምታዊ እዩ ነይሩ። ወልዱ ኣፈወርቂን ሃይለ በርሀን እውን ናይ ካሊግራፊ ናይ ጽሕፈት ኢድ እውን ምሂርና ነይሩ። ብድሕሪኡ ኣብ ዝቐጸሉ ግዜ ዳርጋ ኣብ ነብሲ ወከፍ ክረምቲ ዝወሃብ ዝነበረ ብሃገራዊ ማሕበር መንእሰያት ኤርትራ ናይ ፍሉያት ግዱሳት ስነ ጥበበኛታት፣ ንኣብነት ኣብ 94 ከም ሙሴ ስገዶም፣ ኣብ 95 ከም ካሕሳይ ጸጉ፣ ስነ ጥበበኛ ካሕሳይ ጸጉ ዝህቦ ዝነበሩ ኮርስ ዳርጋ ብስሩዕ ተኸታቲለ። ከምኡ ኢልና እንዳተጓዓዝና ከለና ድማ እቲ ዝዓበየ ኣብ ህይወተይ ነጥበ መቐይሮ ዘምጽኣለይ ኣብ 97 ዝነበረ ዝነውሐ ኮርስ ብክኢላታት ናይ ቻይናውያን ፕሮፌሰራት እዩ ተዋሂቡ እቲ ትምህርቲ። ኣብኣ ምስ ተሳተፍኩ እቲ ትምህርቲ ነዊሕ እዩ ከይዱ፣ ዓመትን ኣርባዕተ ወርሕን ኣከባቢ። ሰለስተ ወርሒ ናይ ሓፈሻዊ ስኬች ትገብረሉ ምስ ርሳስን ምስ ገለገለ እዋን እውን ናይ ሕብሪ ቴክኒክ ናይ ኣክሪሊክ እውን ሽዑ እየ ዝያዳ ዝላለዮ። እተን ሰለስተ ወርሒ ምስ ተምሃርና ኣብቲ ዝቐጸለ መቓቒሎም በብናትና ፊልድ ፈላልዮምና፣ ፔይንቲንግ ዝመርጽ፣ ስክላፕቸር ዝመርጽ፣ ከምኡ ፕሪንቲንግ ፈላልዮምና። ኣብኡ እውን ንሓደ ዓመትን ወርሕን ዝኸውን ተማሂረ ማለት እዩ። ዝያዳ እቲ ናይ ስነ ጥበብ ዕምቆት ዘሕደርኩሉ፣ ብፍላይ ምስ ኢምፕሬሽኒዝም ዝተላለኹሉ ኣብኡ እዩ። ብድሕሪኡ ማለትሲ ንኣሽቱ ኮርሳት ከምዚ ናይ ወርሒ ናይ ገለ ክመጽእ ከሎ ኣይገድፎን እየ፣ ጽንበሮ እየ። ብዓቢኡ ኸኣ ኣብ ነብሲ ወከፍ ብፍላይ በዞም ዓበይቲ ስነ ጥበበኛታት ዝቐርብ ናይ ኤግዚቢሽን ፕሮግራማት ካብ ምክትታል ዓዲ ውዒለ ኣይፈልጥን እየ። ሓጋዚ እውን ስለ ዝኾነ እቲ ስርሐይ፣ ብኡ መጠን እውን ኣብቲ ለቨል እንዳኸድኩ ከለኹ ናተይ ስራሓት ከፍሪ እውን ጀሚረ። ጎኒ ጎኒ እንዳተምሃርኩ ከለኹ ተምሳጥ ዘሕደረለይ ገለገለ ምናልባሽ ክንዕዘቦ ንኽእል ንኸውን፣ ምስኡ ዝኸይድ ኣብቲ ሓደ ክትመሃር ክትጸንሕ ከለኻ ምስቲ ሽዑ ኣጥሪኻዮ ዘለኻ ብቕዓትን ትዕዝብትን ሓደ ነገር ተፍሪ። ከምኡ እንዳበለ ከምኡ እንዳበለ ስጋብ ኣብዚ ዘለኹ እዋን ጸኒሐ ማለት እዩ። ጽቡቕ። ሕራይ፣ ካብ ስራሓትካ ፈላሊና ምእንቲ ክንርኢ ኢለ በበይነን ሒዘን ዘለኹ። ሕጂ እቲ ናይ ርሳስ ስራሓትካ ንኣብነት ኣብዚ ምሳይ ከም ዘሎ ናይ ርሳስ ዝተፈላለየ ስራሓት ኣለዋኻ። ሓንቲ ካብአን ማለት እዩ፣ እናተምሃርካ ከለኻ ከም ዝጠቐስካዮ ሓደ ሞዴል ኮፍ ኣቢልኩም ዘቕረብካዮ ናይ ርሳስ ኣለዎ። ሕጂ ኣብዚ ዝርዝራት፣ መብዛሕትኡ እዋን ናይ ርሳስ ከኣ ከም ዝፍለጥ ኣብ ብርሃንን ጽላሎትን እዩ እቲ ጸወታ። እስከ እቲ ናይ ርሳስ ስራሕካን ኣሰራርሓኻን ከመይ እዩ? ትመርጾም ንባዕሎም ማለት እዩ፣ ኩሉ ግዜ ከምኡ እዩ ዝበሃል። እቲ ኣብ መሰረታውያን ወይ መባእታ ትምህርቲ እቲ ሰኣሊኻ እቲ ዓይነት ናይቲ ወረቐት፣ እቲ ዓይነት ናይቲ ርሳስ ናቱ እንተላይ ኣጸራርባ እውን ኣገዳስነት ኣለዎ እዩ ዝበሃል። እሞ እስኪ ተመክሮኻ ከመይ እዩ እዚ? ርሳስ ካብቶም ድምስጡኒ መሳርሒ ናይ ስነ ጥበብ እዩ። ብርሳስ ከኣ ደይ ትሰርሖ ስራሕ የለን። ከም ዝበልካዮ እቲ ውድድር ብላክ ኤንድ ዋይት እዩ። ኩሉ ግዜ ሓደ ሕብሪ ስለ ዘለዎ ጸሊም እዩ። መብዛሕትኡ ግዜ ብጻዕዳ ትሰርሕ፣ ምናልባሽ ኣብ ካልእ ሕብራዊ እውን ክትሰርሕ ትኽእል ኢኻ። እንተኾነ ግን ናይ ክልተ ዓይነት ሕብሪ እዩ። ሓደ ኩሉ ግዜ ርሳስ ክትሰርሓሉ ከለኻ መብዛሕትኡ ሰብ እዚ HB ዝበሃል ከም መጀመሪ ከም ናይ ስኬች ትጥቀመሉ ርሳስ ኣሎ። ኣብቲ ዕምቆት እንድሕር ኣቲኻ ግን ግሬድስ ኣሎ፣ ደረጃታት። ደረጃታት። እወ፣ ቻርኮል ክኾኑ ይኽእሉ፣ ካብ 2B ጀሚርካ ስጋዕ 6 ዝኸይድ ደረጃታት እንዳተጠቐምካ ኢኻ ትሰርሓሉ። ምኽንያቱ እቲ ቶን ናይቲ ስራሕ ልክዕ እንተ ወሓደስ ስጋዕ ሸውዓተ ቶን ወይ ከዓ ዕምቆት ክትሕሉ ስለ ዘለካ፣ ኣብዚ ሕጂ እንዳጸቐጥካ ገለ ደይኮነሲ ምስኡ ዝኸዱ ዓይነት ሓይሊ ዘለዎም ርሳሳት ክትጥቀም ኢኻ ትብል። ብኡ መጠን እውን ኣብ ብዙሕ ኣጋጣሚ ፈትዎ እየ፣ ሰርሓሉ እየ። ብፍላይ ፖርትሬት ናይ መሰረት ገጽ። እወ፣ ናይ መሰረት ገጽ ናይ ሰባት ብብዝሒ እየ ሰሪሐ። ብዙሓት ሰባት እውን ይእዝዙኒ እዮም። ገለገለ እውን ኣብነት ድምጻ ክኾን ኣለዋ ኣብዚኣ ይምረጽ እዩ። ጽቡቕ። ካልእ ምናልባት ትንክፍ ደበላ ንክልተ ስእልታት ኣለዋ ኣብቲ ሓፈሻዊ ቅብኣ ኢልካ ኣዳሊኻየን ዘለኻ። ሓንቲ ናይ ወላዲትካ መስለኒ፣ ምናልባት ታደሲ ከምኡ ኮይኑ ይስምዓካ። እቲ መሰለት ኣብ ገጽካ ኣሎ። ኣዕዋፍ እንዳረኣየት ኣብ ገዛ ኣብ ዓሚቕ ተመስጦ ዘላ ትመስል እሞ፣ እንታይ እዩ እቲ ሰረተ ሓሳባ? እቲ ኣባጋግሳኻ ይኹን ናይ ገዛእ ርእሳ ስእሊ፣ ሓደ ስእሊ 1000 ቃላት ወይ ድማ ሓደ ውዱእ ዛንታ እዩ ዝበሃል እሞ፣ ዛንታ ናይዛ ስእሊ እንታይ እዩ? ኦኬ፣ እዚኣ ስእሊ እዚኣ ካብ ዛንታ ናይ ኣደይ እያ ትብገስ፣ በቲ ተዕልለና ዕላል ማለት እዩ። ኩሉ ግዜ ምስ ኣደይ ጥቡቕ ርክብ እዩ ዘለና። ዕሙቕ ኢልና ኣብ ንዕለሉ ግዜ፣ ሓወይ ኣሎ፣ ዓቢ ሓወይ በኹሪ ዝተሰውአ፣ ዳርጋ መሰታይ እያ ትብሎ፣ ምኽንያቱ ብዙሕ ፍልልይ የብሎም፣ እቲ ዕድሚኦም ብንእሽተያ ከላ ስለ ዝወለደቶ። ኣብ ርእሲኡ ድማ ኣብ መንጎ ሓንቲ ሕሳስ ልደ፣ ቁሩብ ጓል 5 ዓመት ምስ ኮነ ድሞተት፣ ኣብ ማእኸል ትርከብ እውን ካብቶም ኣሕዋተይ ህፃና ውልድ ኢላ ድሞተት ኣላ። ሕጂ ኣብ ሕብረተሰብና ሰብ ምስ ሞተሲ፣ ዛንታ እንድዩ፣ ሰብ ምስ ሞተስ ኣብ ሰማይ ትራኸብ ኢኻ ዝብል ብሂል ኣሎ ወይ እምነት ክትብሎ እውን ትኽእል። ሕጂ እዚ ነገር እዚ ነደይ እዩ ብፍሉይ ደጋጥማ፣ ማለት ከም ደጋጥማ ኮይኑ ተዘንትወልና። ሕጂ ምስ ሰብ ከላ ደይኮነት ኣብ በይና ኣብ ገዛ ኮፍ ኣብ ትብለሉ፣ እኽሊ ድያ ክትኣሪ ወይ ዝኾነ ዕዮ ክትገብር ከላ ሰለስተ ረጋቢት ይመጽዋ ኩሉ ግዜ። እቲ ዝገርም ነገር ኣይበዝሑ ኣይውሕዱ፣ ሰለስተ እዮም ዝመጽዋ። ሕጂ እቲ ዝዓበየ ርግቢት ኣብ ማእኸል ኮይኑ፣ ክልቲኤን ረጋቢት ከዓ ብክልተ ጎኒ እየን ዝኾና ኮፍ ዝብላ። ሕጂ ልክዕ ከምዚ ሰብ ደኒነን እየን ደዕልላኒ እያ ትብል። እዚኦም ደቀይ እዮም፣ ብተምሳል ርግቢት እዮም ድመጹኒ ዘለዉ ኢላ እያ ሕጂ ትኣምን። ኩሉ ግዜ በዛ ዛንታ እዚኣ ትዕልል እሞ፣ ሓደ መዓልቲ በይና ከላ እንዳ እኽሊ እናኣረየት ከላ ይመጹ። ሕጂ ነይረ ኣብ ካልእ ገዛ ጎያ ክጽውዓኒ ምስ ከደት ኣጋጣሚ ነፊሮም ከይዶም። ስጋዕ ክንድኡ ላህሊሃ ዋላ ንብዓት ቁጽርጽር እንዳበላ ደቀይ መጺኦም ጸኒሖም፣ ደቀይ እንታይ ዓይነት ክስታይ እዩ ገለ ኢለ። ሕጂ ብድሕሪኡ እዚሲ ዛንታ እዩ። ንምንታይ ነዊሕ እዋን ኣብ ሓንጎላ ከምኡ እንድሕር ትኣምን ኮይናስ፣ በቲ ኣነ ዝኽእሎ ሞያስ ኣብ ቅብኣ ደየስፍሮ ኢለ ኣብቲ ሓንጎለይ ክሰላሰል ምስ ጀመረ፣ ብኸምኡ ዝሰራሕክዋ እያ። ሕጂ ብዙሕ ሰብ ፈትዋ እዩ እቲ ዝረኣያ፣ ብፍላይ ኣባል ናይቲ ፋሚሊናሲ ደስ ትብሎም እያ። ካልእ ምናልባት ኣብ ዕብይ ዝበለት ስራሕ ኣላትካ፣ ብዙሕ ነገራት ተስተማቕረላ እያ። ኣብ ጎልጎል፣ ኣብ ጎደና፣ ኣብ ሓደ ኩርናዕ ቆቢዕ ርእሱ ሸፊኑ፣ ጫምኡ ብየማኑ ተኺሉ፣ ኣብ ሩፍታ ደቂሱ ከሎ ተሰኣለት ስእሊ ኣላ። እዚኣ ምናልባት ሕጂ ናይ ህይወት ትርጉም ኢኻ ተርድኦ። ገሊኡ ኣብ ሸውዓተ ሶፋ ናይ ሰፍነግ ደቂሱ ድቃስ ወይ ልዋም ደይረክብ ኣሎ። ገሊኡ ኸኣ ከምዚ ኸኣ ረም ዝብል ኣሎ እሞ፣ ሕጂ እፎይታ ትህበካ። እዛ ስእሊ እዚኣ ኸ እንታይ እዩ ዛንታኣ? እዚኣ እውን ካብቲ ኩሉ ግዜ ስነ ጥበብ ክንብል ከለና ጽባቐ እንድዩ። ኣብቲ ህይወትካሲ ጽባቐ ኢኻ ትፍትሽ። እቲ ጽባቐ እቲ ኸኣ ሰባት ዘየስተውዕልሉ ጽባቐ። ምኽንያቱ ኩሉ ግዜ ኣብ ህይወትናሲ ጽቡቕ ነገር፣ ጽቡቕ መልክዑ፣ ጽቡቕ ዝተኸደነ፣ ጽቡቕ ዝተሰርሐ ገዛ፣ ዝኾነ ሰብ እዩ ዘድንቖ። ፍሉጥ ነገር እዩ ኣብኡ፣ ደከራኽር የብልካን። ከተውልሕ ትኽእል ኢኻ፣ ዝያዳ ከተርእዮ ትኽእል ኢኻ፣ ግን ዳርጋ ርእሰ ግሉጽ እዩ። ኣብዚ ግን ሓደ ግዳም ሓደር ኣብ ሓደ ጎደና እዩ ኣጓኒፍኒ። ኣብቲ ሰብ ዕግርግር ኢሉ ዝመሓላለፈሉ ቦታ፣ እሱ ግን ተዛንዩ፣ ቆቢዑ ተኸዲኑ፣ እተን ጫምኡ ፍታ ትርኣሱ ገይሩ እዩ በጥ ኢሉ። ሕጂ ክሪኦን ኣብ ሓንጎለይ ዝመጻኒ ሓሳባትን በይኑ ዓይነት እዩ። ምኽንያቱ ኣብ ህይወትሲ ሰባት ኣብ ምቾት ዘለዎ፣ ከምዚ ኣቐድም ኣቢልካ ክትጠቕሶ ዝጸናሕካ፣ ኣብ ጽቡቕ ፍርናሽ፣ ጽቡቕ ገዛ፣ ሰብ ጽቡቕ ሃብቲ፣ ሃብቲ ኢሎም ዝሓስብዎ ምናልባሽ ነገራዊ ጸጋታት እንድዩ፣ ኣለኒ፣ ደሰክፍ የብለይን ኢሎም ክድቅሱ ከለዉ ልዋም ዘይረኽቡ ሰባት ኣለዉ። ድቃስ እውን ኣይመጾም። ሓደ በቲ ነገራዊ ሃብቶም ክሓስቡ፣ እዚኤን ከምዚኣ እንተገበርኩወን ከምዚኣ ኮናየን፣ ከምዚኣ ጎድላኒ ዶ ክብሉ ልዋም የብሎም። እዚ ሰብ እዚ ዝውንና ዋላ ሓንቲ የብሉ። እታ ዝውንና እታ ኣረጊት ጫምኡ ኣውፂኡ ብዛ ትርኣሱ ገይርዋን ኣሎ። እሞ ድማ ሩፍታ ዘለዎ ድቃስ ኣብቲ ጽዑቕ ናይ ጎደና ቦታሲ በቃ በጥ ኢሉ እዩ ደቂሱ። እዚ ጽባቐ እዚ፣ እዚ ድቃስ እዚ ኣበይ ትረኽቦ? ማለት ስጋዕ ክንድዚ ከዛኒ፣ እዚ ክብል ከለኹ ከም ሞዴል ከምዚ ንኹን እንደይኮንኩሲ፣ ሓደ ሓደ እዋን ኣብቲ ዘይንጽበዮ ቦታ ጽባቐ ከም ዝጸንሓና፣ ካልኦት ሰባት ተመንዮም ዘይረኽብዎ፣ ደልዮም ዘይረኽብዎ ሲ ጽባቐታት ናይ ህይወት ከም ዘለዉ ንምፍታሽ ኢለ ከምዚ ኣብ መከራ ዘሎ በረኸት ዝዓይነቱ እዩ። በቃ። ሕራይ። ካልእ እዚ ናይ ኣብያተ ክርስቲያናት ስነ ጥበብ ወይ ድማ ቅብኣታት ካብ መኣስ ኢኻ ጀሚርካዮ? ዛጊት ክንደይ ዝኾኑ ስእልታት ከ ኣሰናዲእካ ኣለኻ? እቲ ዝጀመርኩሉ እኳ ብልክዕ ዋላ ክንድዚ ክብሎ ኣይኽእል። ጎኒ ጎኒ ናይቲ ጥበብ ደማዕብሎ ነበርኩ። ድምስጡኒ ቅብኣታት ክርኢ ከለኹ ናይ መላእኽቲ ማለት ናይ ቤተክርስትያን ዝሰኣሉ ኮፕቲክ ፔይንቲንግ እንዳሰራሕኩሎም እየ መፅየ። ንኣብነት ናይ መላእኽቲ ገለ ክርኢ ከለኹስ ከምቲ ካልእ ስራሕ ዝሰርሖ ደጊምካ ናይ ምስራሕ ገለ ድሌታት ስለ ዝነበረኒ ሰርሖ ነይረ። ኣብ መወዳእታ ኣብ ቤተክርስትያን ዝበቅዕ ስራሕ ክሰርሓሉ ዝጀመርኩ ግን ዳርጋ ድሕሪ 2000 ዓመተ ምህረት እዩ። 2000 ዓመተ ምህረት ሰሪሐ ዳርጋ ንውሱን እዋን ምስ ሰራሕኩ ሰባት እናፈተውዎ ከምዚኣ ክሰርሓልና ኢኻ፣ ከምዚኣ ግበረልና እንዳበሉ ኣዝዩ መሳጢ ኮይኑ ድማ ረኺበዮ። ብፍላይ ገለገለ ቅብኣታት ሓሳባት ይህቡኻ እሞ ካብቲ መፅሓፍ ኣንቢቦም ንዕኦም ተርጒምካ ኢኻ ተቕርቦም። ሕጂ ንኣብነት ኣብ ጎዳይፍ ዝሰራሕክዎም ኣብ እንዳ ኣቡነ ኤዎስጣቴዎስ ቤተክርስትያን ብዙሓት ቅብኣታት ኣለዉ። መብዛሕትኡ ካብቲ ዛንታ ናይቲ ጻድቕ፣ ናይቶም ፈለስቲ፣ ናይቶም ኣቦታት ድብገስ ዛንታ እዩ። እቲ ዛንታ ነግሩኻ እሞ ኣብዚ ዕሪፎም ምስ ኣርድእቶም ከምዚ ገይሮም ክብሉኻ ከለዉ ሕጂ እቲ ዛንታ ኣብ ሓንጎልካ ተቐርጾ ተምሳጥ እውን ስለ ዘለኒ ናይቲ ታሪኽ ናብ ፔይንቲንግ ቀይረ የዳልዎ። ብኡ ከዓ ብዙሕ ሰብ የድንቖም፣ ብፍላይ ናይ ኣባላት ቤተ ክህነት። ካብዚ ሓሊፉ እውን ገለገለ ናይ መጽሓፍ ቅዱስ ዛንታታት ኮይኖም ቅድሚ ሕጂ ብዓበይቲ ሰኣልቲ ኤውሮጳውያን ዝተሰኣሉ ደጊምካ ናይ ምስራሕ ጥራይ ምስቲ ናትካ ዝኸይድ ምስቲ ቤተ ክርስቲያንካ ትኣምነሉ ገለገለ ተወሳኺ ናብ ካልእ ዳይቨርት ንኸይገብረካ ትጥንቀቐሉ ስራሕ ካብኣቶም እውን እናተወከስካ ብዙሕ ቅብኣታት ሰሪሐ እየ። ኣብ ዝተፈላለየ ቤተ ክርስቲያን እውን ተሰቒሉ ይርከብ። ጽቡቕ። ካልእ ኣብቲ ስራሕካ ክንምለስ፣ ምናልባት ኣብ ሚኒስትሪ ጥዕና ኣብ ሄልዝ ፕሮሞሽን ከም ስነ ጥበበኛ ናይ ግራፊክስን ክኢላ ኮንካ ኢኻ ትነጥፍ እሞ፣ እዚ ናይ ግራፊካዊ ስነ ጥበብ ነዚ ናይ ረቂቕ ስነ ጥበብ እንብሎ እንታይ ምምልላእ ኣለዎ? እንታይ ከ ጽባቐታት ፈጥረልካ? ኣብዚ ግራፊክስ ብጣዕሚ ጽቡቕ ጥበባዊ መልእኽቲ ተመሓላልፈሉ ሞያ እዩ። ደሓር ናይ ግራፊክስ እንታይ እዩ ብልጭኡ? ሓገዝቲ ሶፍትዌራት ኣለውኻ። ኣብኡ ከዓ ዳርጋ ኣብቲ ጥበብ ጸኒሕካ ብኢድካ ዝስራሕ ኣብኡ ክትኣቱ ከለኻ ዳርጋ ዝቐለለ እዩ ዝኾነካ። መጀመርያ እቲ ኣምር ናይቲ ስነ ጥበብ ኣለካ፣ ናይቲ ጽባቐ ዝበሃል፣ እቲ ጠማምታኻ፣ እቲ ኣንግላት፣ እቲ ኩሉ ነገርሲ ንዓኻ ድቐለለን ድፈኾሰን እዩ። ምኽንያቱ ሓጋዚ ኢኻ ትረክብ ዘለኻ። ሶፍትዌራት ሓጊዝካ ስእሊ ማኒፑሌት ክትገብር ከም በዓል ፎቶሾፕ ንኣብነትሲ እቲ ብኢድካ ተምፅኦ ስራሓት ኣብኡ ግን ብዝሓፀረ ኢኻ ትጎየሉ። ከምኡ እውን ኣለዉ ትውልድ ናይዞም ኣዶበ ፋሚሊ ዝበሃሉ በዓል ኢላስትሬተር እውን ማኒፑሌት ክትገብር፣ እዚ ናትካ ሎጎ ክትገብር፣ ከምኡውን ዲዛይን ክትገብረሉ፣ ኢንዲዛይን ንገዛእ ርእሱ ናይ ብሮሹራት ድዩ ፖስተራት ድዩ፣ እዚ ሊፍሌት፣ ቡክሌት፣ ኩሉ ንክትሰርሕ ዝቐለለ ኣገባብ እዩ። ኣብቲ ጥበብ ስለ ዝፀናሕካ ድማ ንክትርድኦም እቶም ኣብኡ ዝወሃቡ መምርሒ ቀለልቲ እዮም። ኣብ መስርሕ ከዓ እንዳተመኮርካሎም ስለ ትኸይድ ንነዊሕ ዓመታት እየ ሰሪሐሎም። ብኡ ከዓ ብዙሓት ዘፍረናሉ ነቲ ሚኒስትሪ ዘገልግሉ መጓሳጎሲ ዝኾኑ ስራሓት ኣፍሪናሎም ኢና። ስለዚ ሓጋዚ ናይ ስነ ጥበብ ዓውዲ እዩ። ፅቡቅ። ዛጊት ብዙሕ ኤግዚቢሽን ኣየቕረብካን። ብዘይካዚ ነፍሲ ወከፍ ሰብ ኣብ ዓበይቲ ተሰቒሎም ዘለዉ ድሪኦም፣ ግን ከምዚ ዝጠቐስካዮ ከዓ ደጋጊምካ ናይ ብዙሓት ኤግዚቢሽን ትከታተል ነይርካ ኢኻ እሞ እንታይ ኣለካ ተመክሮ? እዚኣ እኳ ሓቂ ዘረባ ዋላ ባዕለይ እውን ንነብሰይ ይነቕፋ እየ። ብዘይካ እዚ ኣፍርዮም ዘለኹ ስራሓት ብዙሓት ኣብ ውሽጠይ ስቲል ተቐቢሮም ዘለዉ ዓይነት ሓሳባት ኣለዉ። መዓልቲ እየ ዝፅበየሎም ዘለኹ። ሓደ እዋን ኣውፂኻ ምስ ህዝቢ ከተላልዮም ግዜ ክትፅበየሎም ዘይግባእ እዩ። ብዝኾነ ግን ምስቲ መናብሮ እቲ ስራሕ ተመዲብካ ትሰርሖ ወጣጢ ይበዝሕ። እንተዘይኮይኑ ይደሊ እየ ምስ ሰብ ክላለ። ጌና ዘይተሰርሑ እዚኦም ብኣጋጣሚታትን ምስ ዝተፈላለየ ኩነታትን ዝተሰርሑ ስራሓት እንድዮም። ኣብ ውሽጠይ ግን ስቲል ኣለዉ ብዙሓት ዘይወፁ። ሕጂ ሓደ መዓልቲ ተስፋ ገብር ነዚኦም ኣውፂኻ ምቹእ ሃዋህው ተፈጢሩ ኣብ ኤግዚቢሽን ከቕርቦም እሓስብ እየ። ተስፋ ገብር ድማ ብቀረባ ግዜ ክፍፅሞም። እወ፣ እወ፣ ግድን እንታይ ደኣ። ናይ ውድድር ከ፣ ውድድራት ትሳተፍ ዶ? ናይ ስነ ጥበብ ኮርሳት ትወስድ እንተ ነርካሲ ኣብ ስነ ጥበባዊ ውድድር ትሳተፍ ዶ? ኣብቲ ተምሃራይ ናይ ሃይ ስኩል ከለኹሉ ግዜ እየ ዝወዳደር ነይረ። ኣብኡ ከማን ክልተ ግዜ ተወዳዲረ ኣለኹ። ኣብታ ሓንቲ ቀዳማይ ወፅየ፣ ኣብታ ሓንቲ ካልኣይ። ካብኡ ሓሊፉ ግን ብዙሕ ኣይተወዳደርኩን። ብዙሕ ግዜ ደይነጠፍኩሉ ነገር እዩ። ፅቡቕ ኣጋጣሚ ከዓ፣ ምክንያቱ ብቕዓትካ ምስ ሰባት ክትወዳደር ድሕግዝ ክስታይ ምዃኑ ርድኣኒ እዩ። ኣጋጣሚ ግን ብዝተፈላለየ ምክንያት ብዙሕ ኣብ ውድድር ኣይኣተኹን። ፅቡቕ። እሞ ሎሚ ዳርጋ ሓፈሻዊ ኢና ጌርናዮ ዘለና። ኣብ ዘን ምሳይ ደለዋ ስእልታት ጥራሕ ንባዕሉ ዳርጋ ነዊሕ ሰዓታት ክዛረበሉ ትኽእል ተመክሮታት ኣሎ። ካልእ ግዜ ክንራኸብ ተስፋ ገብር። ንሎሚ ግን በዚ ክንዛዝም ኢና። ኣብ ቀረባ ዝሓዝካዮ መደባት እንታይ ኣለካ? ኣብ ቀረባ እኮ ብዙሕ ዝሓዝክዎ የብለይን፣ ግን ኣብ ዝነውሐ ብዙሕ መደብ እዩ ዘለኒ። እዞም ኣቐዲመ ክነግረካ ዝፀናሕኩ ኣብ ውሽጠይ ብዙሓት ሓሳባት ኣለዉ። ብዙሓት ስኬች እውን ኣለዉኒ ዝተዳለዉ። ምናልባሽ ግዜ ውዱእ ከምዚ መዓልቲ ክብል ኣይክእልን እምበር ሓደ ዕብይ ዝበለ ኤግዚቢሽን ከዳሉ መደብ ኣለኒ። እሞ ዓወትካ ንምነ። ስለቲ ምቕሉል ሓበሬታኻን ተመክሮኻን ኣዝየ የመስግነካ። የቐንየልና። ኦኬ፣ ኣነ ነቐኒየለይ። ምናልባሽ ተፍቂድካለይ ግን ሰባት ኣብዚ ጉዕዞ ናይ ስነ ጥበብ ህይወተይ ዝተደጋገፉኒ፣ ብፍላይ ከመስግኖም ዝደሊ፣ ካብ ኣባላት ስድራ ቤተይ ጀሚርካ ብምልኦም ማለት እዩ። በዓልቲ ቤተይ ምስ ደቀይ፣ ኣብ ርእሲኡ ግን ብፍላይ ስነ ጥበበኛ ወልዱ ኣፈወርቂ ካብቲ መጀመርያ ክብገስ ከለኹ ስጋብ እዛ እዋን እዚኣ ካብ ጎነይ ከይተፈልየ፣ ክምህረኒ ጥራይ ደይኮነ እውን ዳርጋ ክልተ ብራሽ እንተዓዲጉስ እታ ሓንቲ ብራሽ እዚኣ ነስመሮም እያ እንዳበለ ድሕግዘኒ ዘይፍለ መምህረይ፣ ዓቢ ሓወይ ከመስግኖ ደሊ። ከምኡ እውን ኣብቲ ናይ ዲዛይን ከም መሳርሕተይ ከም ብጻየይ ኮይኑ ከም መምህረይ እውን ድምህረኒ ኣብዚ ግራፊክስ ጽቡቕ ዝተሓጋገዘኒ ስነ ጥበበኛ ገብረህይወት ሃብተ እውን ከመስግኖ ደሊ። ከምኡ እውን ኩሎም ኣዕሩኽተይ በዚ ኣጋጣሚ ከመስግኖም ደሊ። ጽቡቕ፣ ምስጋናኻ ይብጻሕ። ዝኸበርኩም ተኸታተልትና፣ ምስ ስነ ጥበበኛ ኣስመሮም ጣዕመ ዘካየድናዮ ዕላል በዚ ንዛዝም። ከም ሎም ብኻልኦት ትሕዝቶ ክንራኸብ ኢና። ክሳብ ሽዑ ብሩኽ ቅነ።